ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ዝርከብዎም ምሁራት ኣፍሪቃ ብዛዕባ ኲናት ትግራይ ዝሰደድዎ ክፉት ደብዳበ፣ ሕብረት ኣፍሪቃ ንቀርኒ ኣፍሪቃ ፍሉይ ልኡኽ ምምዛዙ፣ ምምሕዳር ጆ ባይደን ንኣብይ ኣሕመድ ምጥንቃቑ፣ ኣሜሪካ ኣብ ኣፍጋኒስታን ናይ ሰብ ኣልቦ ነፈርቲ መጥቃዕቲ ምግባራን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ናብ ኢትዮጵያ ዝርከብ ኲናት ኣመልኪቶም ኤርትራውያን ምሁራት እውን ዝርከብዎም ምሁራት ኣፍሪቃ ናብ ማሕበረሰብ ዓለም ቅሉዕ ደብዳበ ሰዲዶም። እዞም ምሁራት ኣብቲ ክፉት ደብዳቤኦም ኣብ ኢትዮጵያ ዘሎ ኲናት ሰራዊት ኤርትራ እውን ዝተሓወሶ ብምዃኑ ብገለ ዞባዊ ውሽጣዊ ግጭት ተባሂሉ እውን ከም ዝጽዋዕ፣ ኣብዚ እዋን ከኣ እቲ ግጭት ኣብ መንጎ ሓይልታት ትግራይን ሰራዊት ፈደራልን ጥራይ ዘይኮነ ናይ ኣምሓራ ሓይልታት፣ ናይ ኦሮሞ ሓይልታት ከምኡ እውን ናይ ኩሎም ክልላት ሓይልታት ዘሳተፈ ከም ዝኾነ፣ ሓይልታት ትግራይ ከኣ ካብ ትግራይ ወጻኢ ናብ ክልል ዓፋርን ኣምሓራን ኣትዮም ብምህላዎም እቲ ኲናት መሊሱ ይገፍሕ ከም ዘሎ ብምጥቃስ እዮም። ኢትዮጵያ ቅድሚ ሕጂ ስለ ዘይተገዝአት ጥራይ ኣገዳስነት ዘለዋ ሃገር ከም ዘይኮነት፣ ቤት ናይ ሕብረት ኣፍሪቃ ብምዃና እውን ኣገዳስነት ከም ዘለዋ፣ ነቲ ብሰንኪ እቲ ኲናት ዘጋጥም ዘሎ ሞት፣ ጾታዊ ዓመጽ፣ ዋሕዚ ስደተኛታት፣ ጥሜትን ዘይሕጋዊ ብሄር ዕላማ ዝገበረ ምእሳርን ከም ዝኹንኑ፣ ኩሎም ኢትዮጵያውያን ከኣ ኣብ ክንዲ ብሓይሊ ብረት ነቲ ዘሎ ሽግር ብዘተ ክፈትሕዎ እዮም ጸዊዖም ዘለዉ። ካብዚ ቀጺሎም እዞም ምሁራት መንግስቲ ኢትዮጵያን ክልላዊ መንግስቲ ትግራይን ንጻውዒት ፖለቲካዊ ፍታሕ ክቕበሉን እዚ ኸኣ ኣምሓራን ኦሮሞን ዘጠቓልል እውን ከም ዝኾነ፣ ጎረባብቲ ሃገራት ከኣ ብመንገዲ ኢጋድን ሕብረት ኣፍሪቃን ፖለቲካዊ ፍታሕ ክህሉ ጸቕጢ ክገብራ፣ ኢጋድን ሕብረት ኣፍሪቃን ከኣ ሓላፍነቶም ተሰኪሞም ፍታሕ ክርከብ ፖለቲካዊ ሓገዛት ክቕርቡን ካልእ ማሕበረሰብ ዓለም ከኣ ንኢጋድን ሕብረት ኣፍሪቃን ክሕግዝ እዮም እዞም ምሁራት ጻውዒት ኣቕሪቦም ዘለዉ። ኣብ ውድብ ሕቡራት ሃገራት ዝሰርሑ ኣብ ኲናት ትግራይ ኣተኲሮም ከኣ ንጥፈታቶም ከካይዱ ዝጸንሑ ሰበ ስልጣን እቲ ውድብ፣ ነቲ ኣብቲ ክልል ኣብ ግዜ ኲናት ዝተፈጸመ ናይ ደቂ ኣንስትዮ ዓመጻት እንዳ ኣነኣኣሱ ዘስምዕ ናይ ቴሌፎን ርክብ ንቓልዕ ወጺኡ። ኣብቲ ሕጂ ተቓሊዑ ዘሎ ውሽጣዊ ናይ ቴሌፎን ርክብ፣ ገለ ካብቶም ኣብቲ ጉዳይ ዝሰርሑ ዝነበሩ ሰበ ስልጣን ነቲ ዘጋጠመ ዓመጻት ከነኣእሱ ዝተሰምዑ ኮይኖም፣ መርበብ ሓበሬታ ፎሬን ፖሊሲ ከኣ ነዚ ጉዳይ ኣመልኪቱ፣ ካብቶም ኣብቲ ናይ ቴሌፎን ርክብ ዝነበሩ ሰበ ስልጣን ከምኡውን ካልኦት ሰበ ስልጣን ውድብ ሕቡራት ሃገራት ኣዘራሪቡ ኣሎ። እዚ ይኹን እምበር፣ እቶም ሰበ ስልጣን ኣብቲ ደወል ዝተዛረብዎ ቃላት ነቲ ዝነበረ ዓመጻት ንምንእኣስ ዘይኮነ፣ ክንደይ ዝኣክል ዓመጻት ተፈጺሙ ብልክዕ ቁጽሪ ንምርካብ ኣጸጋሚ ከም ዝኾነ ንምጉላሕ ከም ዝነበረ እዮም ተዛሪቦም። እዚ ይኹን እምበር፣ ካብቲ ነቲ ዓመጽ ምንእኣስ ወጻኢ እቲ ዝተረኽበ ሓበሬታ ቅድሚ ናብ ዝምልከቶም ኣካል ምሕላፉ ብመንግስቲ ኢትዮጵያ ክሓልፍ ኣለዎ ምባሉ ሓደ ኣካታዒ ዝኾነ ዛዕባ ከም ዝፈጠረ እውን ተገሊጹ ኣሎ። እዚ ዝኾነሉ ምኽንያት ከኣ መንግስቲ ኢትዮጵያ ወተሃደራቱ ኣብቲ ዝነበረ ዓመጻት ተሳቲፎም ዝብል ክስታት ይቐርበሎም ብምዃኑ እዩ። ካልእ ምስዚ ኣብ ኢትዮጵያ ዘሎ ኲናት ብዝተሓሓዝ፣ ሕብረት ኣፍሪቃ ንናይ ቅድም ፕሬዚደንት ናይጄርያ ኦሉሰጉን ኦባሳንጆ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ገይሩ መዚዝዎ። ኣቦ ወንበር ሕብረት ኣፍሪቃ ዝኾነ ሙሳ ፈኪ ንኦባሳንጆ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ገይሩ ምምዛዙ፣ እቲ ናይ ቅድም ፕሬዚደንት ናይጄርያ ዝኾነ ኦባሳንጆ ምስ ዝተፈላለዩ መራሕቲ እቲ ዞባ ተራኺቡ ኣብቲ ዞባ ዘላቒ ሰላም ክህሉ ክጽዕር ከም ዝኾነ ተሓቢሩ ኣሎ። ከም ዝፍለጥ ሕብረት ኣፍሪቃ ኣብቲ ኣብ ትግራይ ኢትዮጵያ ዘሎ ኲናት ብዙሕ ዝጥቀስ ምንቅስቓስ ብዘይምርኣዩ ክንቀፍ እዩ ጸኒሑ። ብፕሬዚደንት ጆ ባይደን ዝምራሕ ምምሕዳር ሕቡራት መንግስታት ኣሜሪካ ንቀዳማይ ሚኒስተር ኣብይ ኣሕመድ ረኺቡ ኢትዮጵያ ካብቲ Africa Growth and Opportunity Act ዝበሃል መደብ ክትወጽእ ከም እትኽእል ኣጠንቂቑ። እዚ ኣብ ዓመተ 2000 ብኮንግረስ ኣሜሪካ ዝጸደቐ መደብ ኣብ መንጎ ሃገራት ኣፍሪቃን ሕቡራት መንግስታት ኣሜሪካን ዝግበር ምልውዋጥ ሸቐጥ ክምዕብልን ክሰፍሕን ዝሕግዝ መደብ ኮይኑ፣ ነቲ ኣብዚ መደብ ዘለዋ ሃገራት ከኣ ዝተፈላለየ ምፍዃሳት እንዳተገብረ ምስ ኣሜሪካ ኣብ ቀጥታዊ ሸቐጥ ብቐሊል ክሳተፋ እዩ ዘኽእል። ኢትዮጵያ ከኣ ኣባል እዚ መደብ ኮይና፣ ሕጂ ግን ኣብታ ሃገር ብሰንኪ ዘሎ ኲናት ናይ ትግራይ ካብዚ መደብ ክትወጽእ ከም እትኽእል ምምሕዳር ጆ ባይደን ንቀዳማይ ሚኒስተር ኣብይ ኣሕመድ ረኺቡ ኣጠንቂቑ ከም ዘሎ ተሓቢሩ። ብመሰረት እቲ ተዘርጊሑ ዘሎ ሓበሬታ፣ ምምሕዳር ጆ ባይደን ኣብ ጉዳይ ትግራይ ምምሕያሽ እንድሕር ዘይተራእዩ፣ ኢትዮጵያ ካብቲ መደብ ክትወጽእ ተኽእሎ ከም ዘሎ ንምምሕዳር ኣብይ ኣሕመድ ሓቢሩ ከም ዘሎ ተገሊጹ። ነዚ ኣመልኪታ ካትሪና ታይት ትበሃል ወኪል ሕቡራት መንግስታት ኣሜሪካ ዝኾነት በዓልቲ ስልጣን፣ ነቲ ኣብ ኲናት ትግራይ ዘሎ ምግሃስ ዓለም ለኻዊ ኣፍልጦ ዘለዎ ሕግታት ሰብኣዊ መሰላት ድሕሪ ምልዓል፣ ኢትዮጵያ ኣብዚ ምምሕያሽ እንድሕር ዘይገይራ፣ ንህላወ ናይቲ ሃገር ኣብቲ መደብ ክጸሉ ከም ዝኽእል እያ ኣጠንቂቓ ዘላ። ከም ዝፍለጥ ኣብ ዓመተ 2015 ጥራይ ሳላ እዚ መደብ ናይ ሕቡራት መንግስታት ኣሜሪካ ትካላት ወፍረን ናብ ኢትዮጵያ ናብ 4 ቢልዮን ዶላር እዩ ደይቡ ነይሩ። ኣሜሪካ ኣብ ምብራቓዊ ኣፍጋኒስታን ብዘካየደቶ ደብዳብ ሰብ ኣልቦ ነፈርቲ ነዳፊ ትልሚ ISK ተቐቲሉ ክኸውን ከም ዝኽእል ገሊጻ። እቲ ኣባል ISK ምዃኑ ዝግለጽ ነዳፊ ትልሚ ኣብ ግዝኣት ናንጋሃር ዕላማ ከም ዝኾነ ተገሊጹ ኣሎ። ISK ኣብቲ ዝሓለፈ ሓሙስ ኣብ ማዕርፎ ነፈርቲ ካቡል ብዝፈጸሞ መጥቃዕቲ 13 ወተሃደራት ዝርከብዎም 170 ሰባት ቀቲሉ እዩ ነይሩ። ዕጡቓት ጣሊባን ኣብዚ ወርሒ ንርእሰ ከተማ እታ ሃገር ድሕሪ ምቁጽጻሮም ነቲ ማዕርፎ ነፈርቲ ብዙሕ በረራታት ክካየደሉ እዩ ጸኒሑ። ኣሜሪካ ከኣ ሓይልታታ ክሳብ ሰሉስ ካብ ኣፍጋኒስታን ለቒቖም ክወጹ ግዜ ገደብ ምቕማጣ ስዒቡ ኣብቶም ዝሓለፉ ክልተ ሰሙናት ጥራሕ ልዕሊ 100,000 ሰባት ካብታ ሃገር ከም ዝገዓዙ ይግለጽ። እዚ ISK ወይ ድማ እስላማዊት ሃገር ኣብ ዞባ ኮሮሳን ዝበሃል ግብረ ሽበራዊ ውድብ ኣብ ኣፍጋኒስታንን ፓኪስታንን ዝንቀሳቐስ እስላማዊ ጉጅለ ኮይኑ፣ ካብቶም ኣብ ኣፍጋኒስታን ዝርከቡ ጅሃዳውያን ጉጅለታት ድማ እቲ ኣዝዩ ጥሩፍን ጎንጺ ዝጥቀምን ጉጅለ ምዃኑ እዩ ዝፍለጥ። ፕሬዚደንት ኣሜሪካ ጆ ባይደን ድሕሪ እቲ ኣብ ዝሓለፈ ሓሙስ ዝተፈጸመ መጥቃዕቲ ኣሜሪካ ነቶም ጅሃዳውያን ክትሃድኖም ከም ዝኾነት እዩ ኣፍሊጡ። ባይደን ትማሊ ኣብ ዝሃቦ መግለጺ፣ "ኣይክንርስዖን ይቕረ እውን ኣይንብልን ኢና" ብምባል ስጉምቲ ምውሳድ ክቕጽል ምዃኑ ከፍልጥ እንከሎ፣ ኣብ ዝቕጽሉ መዓልታት ኣብ ካቡል ካልእ መጥቃዕቲ ክፍጸም ከም ዝኽእል እውን ኣጠንቂቑ። ከም ዝፍለጥ ክሳብ ሕጂ 5,800 ወተሃደራት ኣሜሪካ ካብ ኣፍጋኒስታን ሰብ ንምውጻእ ኣብ ማዕርፎ ነፈርቲ ካቡል ዝርከቡ ኮይኖም፣ ሰብ መዚ ጣሊባን ከኣ ንክፋላት እቲ ማዕርፎ ነፈርቲ ከም ዝተቖጻጸርዎ ዝገልጹ እኳ እንተኾኑ፣ ኣሜሪካ ግና ሓይልታታ ክሳብ ሕጂ ነቲ ማዕርፎ ነፈርቲ ተቖጻጺሮም ከም ዘለዉ እያ እትገልጽ። ኣብ ዩክሬን ኣብ እዋን መሪሕነት ጆሴፍ ስታሊን ከም ዝተፈጸመ ዝተኣመነ ዝዓበየ ጃምላዊ መቓብር ተረኺቡ። እቲ ካብ ከተማ ኦዴሳ ንሸነኽ ደቡብ ዝተረኽበ 29 ጋህስታት ካብ 5,000 ክሳብ 8,000 ሬሳታት ከም ዝተረኽቦ እቶም ነቲ ጋህስታት ዝዳህሰሱ ተመራመርቲ ገሊጾም። እቲ ጋህስታት ኣብ መፋርቕ 1930ታት ሰባት ዝተቐብሩሉ ከም ዝኾኑ ተነጊሩ ዘሎ ኮይኑ፣ ማዕርፎ ነፈርቲ ንምስፋሕ ኣብ ዝግበር ዝነበረ ኩዕታ ድማ እዩ ተረኺቡ። ጆሴፍ ስታሊን ንሕብረት ሶቭየት ኣብ ዝመርሓሉ ዝነበረ እዋን ኣማኢት ኣሽሓት ዩክሬናውያን ከም ዝተቐትሉ እዩ ዝንገር። ሓላፊ ዞባዊ ቤተ መዘክር ዩክሬን ሰርጌ ጋትስላዩክ ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ፣ እቶም ኣስከሬኖም ዝተረኽቡ ሰባት ኣብ 30ታት ብወተሃደራት ሕብረት ሶቭየት ዝተቐትሉ ክኾኑ ከም ዝኽእሉ እዩ ገሊጹ። እዚ ይኹን እምበር፣ ከምዚ ዓይነት ቅትለታት ክፍጸም እንከሎ ዝነበረ ሰነዳት ብሩስያ ስለ ዝተታሕዘ፣ መንነት ናይቶም መወቲ ክፍለጥ ከም ዘይከኣል እዩ ገሊጹ። ብመሰረት ካብ ናይ ዩክሬን መርበብ ሓበሬታ ዩክሬን ፎረም ዝተረኽበ ሓበሬታ፣ ካብ 1938 ክሳብ 1941 ኣብ ዝነበረ ግዜ፣ ኣብ ኣዱሳ ጥራይ 8,600 ሰባት ብፖሊስ ሕብረት ሶቭየት ንሞት ተፈሪዶም ከም ዝተቐትሉ እዩ ዝግለጽ። ኢንስቲትዩት ሃገራዊ ቤተ መዘክር ዩክሬን ቁጽሪ ናይቶም ሬስኦም ዝተረኽበ ሰባት ንምግማት ኣጸጋሚ ምዃኑ ብምግላጽ፣ እዚ ይኹን እምበር፣ እቲ ተረኺቡ ዘሎ ጃምላዊ መቓብራት ክሳብ ሕጂ ካብ ዝተረኽቡ ኣብ ዩክሬን እቲ ዝዓበየ ጃምላዊ መቓብር ምዃኑ ሓቢሩ ኣሎ። ሓደ ካብ ናይ ታሪኽ ተመራመርትን ኣብ ምድህሳስ እቲ ጃምላዊ መቓብራትን ዝሰርሕ ኣሌክሳንደር ባቢች ኣብ ፌስቡክ ኣብ ዝጸሓፎ፣ እቲ ኩዕታ ስለ ዘይተዛዘመ፣ ቁጽሪ ናይቶም ኣስከሬናት ካብዚ ተባሂሉ ዘሎ ክዛይድ ከም ዝኽእል ገሊጹ ኣሎ። ከም ዝፍለጥ፣ ኣብ እዋን ጆሴፍ ስታሊን ካብ 1932 ክሳብ 1933 እውን ሚልዮናት ዩክሬናውያን ብሰንኪ ጥምየት ከም ዝሞቱ ክግለጽ እንከሎ፣ ብዙሓት ዩክሬናውያን ተመራመርቲ ታሪኽ ድማ መንግስቲ ሕብረት ሶቭየት ነቲ ጥምየት ከም መሳርሒ ፖለቲካ ብምጥቃም ከም መርወዪ ጃምላዊ ህልቂት ከም ዝተጠቀመሉ እዮም ዝገልጹ። ሩስያ ግና ነዚ ክስታት ክሳብ ሕጂ እያ እትነጽጎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።